ጁልያን ኮፕኬ ገና 17 ዓመት እዩ ነይሩ። ካብ ናይ ሓደጋ ነፋሪት ድሒና ኣብ ናይ ፔሩቪንያን ጫካታት ንብሕታ እንትትሳቐ እቲ ግዜ ዲሴምበር 7 1971 ጁልያን ምስ ኣዲኣ ናብ ነፋሪት ላንሳ ቁፅሪ 508 ኣብ ፔሩ ትሳፈር። ኣብ መንጎ በረራ እዛ ነፋሪት ናብ ዓመፅ ዝመልኦ ነጎዳታት ኣትያ ትህረም። እዛ ነፋሪት 21,000 ጫማ ርሕቐት ኣብ ሰማያት እንዳሃለወት ንኽልተ ትምቀል። ኣብዚ ግዜ ኣብ ኮፍ መበሊኣ ተኣሲራ ዘላ ጁልያን ካብቲ 21,000 ጫማ ርሕቐት ንታሕቲ ቁልቁል ትወርደላ። ከም ተኣምር ኮይኑ ብዘይካ ዝተሰበረ ዓፅሚ መንኮርኮር ዝሓበጠ ዓይንን ገለ ዕሙቕ ዝበለ መቑሰልትን ብህይወት ተሪፋ። ኣብቲ ግዜ ክኢላታት ምናልባት ናይቲ ጫካ ሽፋንን ወይ ድማ እቲ ኮፍ መበሊኣን ከድሕና ከም ዝኸኣለ ገመቱ። ካብቲ ሓደጋ ዝተረፈት ብሕታዊት ምስቲ ምዃና ከበድቲ 11 መዓልትታት ሕሊፋ። ጁልያን ነዘን 11 መዓልትታት በይና እንዳኾለለት ሰባት እንተረኸብኩ ኢላ ንሩባታት እንዳተኸተለት ህይወታ ክተጽንሕ ማይ ሩባ እንዳሰተየ ተሕለፈቶ። ወላ እኳ ሓያሎ መንከስቲ ሓስኻታት ረኽስን መጉዳእትን ጉዕዞኣ ኣይቋረፀትን። ኣብ መበል 11 መዓልቲ ንእሽተይ ጃልባን ኣጉዶን ረኸበት። ካብቲ ናይቲ ጀልባ ታንክ ድማ ቤንዚን ናብ ቁስላ ገበረትሉ። እዚ ድማ ረኽሲ ንምክልኻል ዝገበረቶ ሜላ እዩ ነይሩ። ድሕሪ ውሕዳት ሰዓታት ናይቲ ከባቢ ቆረፅቲ ኦም ረኺቦም ናብ ሆስፒታል ወስድዋ። ናይ ጁልያን ብህይወት ምጽናሕ ካብ ናይ ዓለምና ዘደንቑ ዛንታታት ሓደ ይገብሮ። ድሕሪ ግዜ ጁልያን ናይ እንስሳታት ክኢላ ኮነት። ዛንታኣ ድማ ብመጽሓፍ ሓተመቶ። እዚ ዛንታ ዌን ኣይ ፌል ፍሮም ዘ ስካይ ዝብል ኣርእስቲ ዘለዋ ወይ ድማ ካብ ሰማይ ምስ ወደቅኩ ዝብል ኣርእስቲ ንዘሕለፈቶ ስቃይ ጽሒፋትልና ኣላ። እምበኣር ተኸታተልቲ ቻነልና ቻነል ማኪ ሚድያ ቁፅሪ 2 ዋላ ሰማይ ምስ ወደቐ ክትትንስእ ትኽእል ኢኻ። ጁልያን ካብ 21,000 ጫማ ርሕቐት ወዲቓ ንብሕታ ኣብ ጫካታት ኣማዞን እንዳሃለወት ተስፋ ትቆርፀሉ ብዙሓት ምኽንያታት ነይርዋ። እንተንሳ ግና ነዚ ኣይመረፀትን። ካርታ ይብላን መሳርሒታት ኣይነበራን። እንትርፊ ሓቦን ናይ ምንባር ድሌትን። ጁልያን ተስፋ ዘቁርፃ ብዙሓት ምኽንያታት እንዳሃለወ ተስፋ ክትቆርፅ ተዘይወሲና ስለምንታይ ንስኻ ብቐሊል ፀገም ትወድቕ? ክሳብ ክንደይ ጠፊእኻ ብዘይግድስን ወትሩ መውፅኢ መምለጢ መንገዲ ኣሎ። ምንቅስቃስካ ቀጽሎ ፈጺምካ ከይትወድቕ። ኔቨር ጊቭ ኣፕ። ሰላም ተኸታተልቲ ቻነልና ማኪ ሚድያ ቁፅሪ 2 ከምዚኦም ዝበሉ ብዙሓት ዘደንቑ ታሪኻት ክትረኽቡ ነዚ ቻነል ላይክ ሼር ግበርዎ። ገና ጀመርቲ ስለ ዝኾንና መደብና ናብ ብዙሓት ሰባት ንኽበፅሕ ላይክ ሼር ብምግባር ኣተባብዑና። ሓሳብ ሪቶን ተሃሊኩም ብኮሜንት ተብፅሑና። ብኻሊእ ዘደንቕ ታሪኽ፣ ብኻሊእ ዘተባብዕ መልእኽቲ፣ ብኻሊእ መደብ ንራኸብ። ክሳብ ሽዑ ሰሰናዩ።